ኣብ ሓደ ሰዓት ጎል እንተዘይቆፂርካ ኣብ ግንባርካ ክንዕርፎ ኢና ብዝብል ሽጉጥ ኣቕኒዖም እዮም። ገና ኣብ ንእስነት ዕድሚኡ እንከሎ ድማ ቁመትካ ንእሽተይ ኣካልካ እውን ቀጢን ቀፂሉ ድማ ፎኪስ ኢኻ ተባሂሉ ኣብ ኩዕሶ እግሪ ተስፋ ከም ዘይብሉ ተዘሪብዎ እዩ። ጥራይ እግሩ ይጓዓዝ ዝነበረ እዚ ምስኪን መንእሰይ ኩል ግዜ ካብ ማዕጾ ሜዳ ክምለስ ጸኒሑ እዩ። ንሱ እውን ኣብታ ድኻ ሰፈሩ እናለመነ ኣብ እግሪ ኩዕሶ ተስፋን ከይቆረፀ ሕማቕ ህይወት ኣሕሊፉ እዩ። ኣብዚ ሕጂ ግና ናብ ባላንዶር ትጥቢት ተገብረሉ ሰብ ኮይኑ እዩ። ኣብዛ ዓመት ባርሴሎና ብሰለስተ ወገን ዋንጫ እንትዓትር ናሃቱ እጃም ኣዝዩ ልዑል እዩ ነይሩ። እዚ ሰብ ናይ ባርሴሎና ዕንቁ ተፃዋቲ ራያን ዲያዝ ቤሮሪ ዝበሃል። ኣቐዲመ ሰላምታይ እናብፃሕኹ ኣብ ናይ ሎማዓንቲ መደብና ካብ ናይ ሮናልዲኖ መንደር ወፂኡ ብብዙሕ ውፃ ውረድ ህይወት ሓሊፉ ኣብ መጠረሻ እውን ኣብ ናይ ዓወት ጫፍ ዝበፅሐ ናይ ባርሴሎና ቅድሚት ኣጥቃዒ ራፊናን ናይ ህይወት መገዱ ሒዘልኩም መፅእ ኣለኹ። ብብዙሓት ተገፊዑን ተገሊሉን ዝነበረ እዚ ዕንቁ ተፃዋቲ ከመይ ኣብ መጠረሻ ናብ ዓወት በፂሑ ዝብል ክንዕዘቦ ኢና። ንስኻትኩም እውን ክሳብ ናይ ዝመደብ መፈፀምታ ሓቢርኩም ንፅንሑ እናበልኩ ላይክን ሸርን ብምባል ናብ ኩሉ ንክባፃሕ ደገፍኩም ኣይፈለየኒ ክብል ፈቱ። ናብቲ መደብ ክወስደኩም። ተወሊዱ ዝዓበየሉ ኣብ ብራዚል ደቡባዊ ክፋላ ብትርከብ ፖርቶ ኣሌግሪ ከተማ ውሽጢ እዩ። እዚኣ ከተማ ቅድሚ ራፊናን መፍራያ ንሮናልዲኖ ሞሬራን ንፓውሎ ሮቤርቶን ዘፍረየት ንእሽተይ ከተማ እያ። ብድኽነት ፀቕጢ ሰባት ክእለቶም ንካዕብዩ ኢላ ዘይተዓደለት ከተማ እያ። ኣብ ፖርቶ ኣሌግሮ ከተማ ኣብ 1996 ተወልደ ራፊና እውን ካብ ድኻ ቤተሰብ ተረኽበን ንናይ መዓልታዊ መግቢ እውን ቁራስ ባኒ ክሳብ ስእነላ ግዜ ዝበፅሐ ሰብ እዩ። ነቲ ሕጂ ዘለዎ ዓብ ደረጃ ኣብ ሰዓት ተለሞ እኳ ተዘይኮነ ኮይኑ ግና ነቲ ናይ ሽዑ ግዜ ድኽነቶም ንምቕራፍን ንእሽተይ መሃያን ምርካብን ኢሉ ዝኣተወ ስራሕ እዩ ነይሩ። ናብ ገዝኦም እናኸደ ናብ ክለብ ክምሕወስ ንዝብሎም ዝነበረ ክለባት ግና ከይበላዕካ ከመይ ክትፃወት ሬጣጢኻ እናበሉ ክቕበልዎ ይደለዩን። ካብዚ ተስፋ መቁረፂ መልሲ ተላዕለ እቶም መብዛሕትኦም መታዓቢቱ ኣብ ኩዕሶ እግሪ ተስፋ ቆሪፆም ከይፈለምዎ ኣቋሪፆም እዮም። ሓደ ሓዲኦም ናብ ናይ መደንዘዛ ሓሽሽ ዝውውርን ወንጀል ተግባርን እንትኣቱ ንሱ እውን ናብኣቶም ክፅምበር ንእሽተይ ተሪፍዎ ከም ዝነበረ ይገልጽ እዩ። እቲ ናይ መዓልታዊ ሽግር እውን ዝግበር ገይሩ እናኸኣለ ነቲ ዝፈትዎ ኩዕሶ እግሪ ብዘጋጠሞ ዕድል ንምፅዋት ግና ከቢድ ኮይኑ ጸኒሕዎ እዩ። ኣብ ብራዚል ጎደናታት ኩዕሶ እንትሕዝ ዝረኣይዎ ኣይቫይት ተባህሉ ናይ ብራዚል ክለብ መልመልቲ ንራፊና ናብ ክለቦም ንኽፅምበር ዕድል ፈጢሮምሉ እዮም። ንሓንሳብ እናሓወሩን ናይ ህይወቱ መገዲ ተለወጠሉ ግና በቲ ብራዚላዊ ኮኸብ ዴኮ ዓይኒ ውሽጢ ድሕሪ ምእታው ነይሩ። ኣብ ባርሴሎናን ቸልሲን እቲ ጽቡቕ ዝኾነ ግዜ ዘሕለፈ እዚ ብራዚላዊ ኮኸብ ዴኮ ነዚ ንእሽተይ ራፊና ክዕዘቦ እንከሎ ልክዕ ከምኡ ኣብ ዓለም መድረኽ ክደምቕ ዝኽእል ሰብ ምዃኑ ተረድዩ እዩ። ኣብዚ እውን ዲቶይነ ብተባህለ ናይ ስፖርት ምልመላ ምኽንያት ናብ ኤውሮፓ ተጓዒዙ ክእለቱ ንከዕቢ ሓጊዝዎ እዩ። ኣብቲ ሰዓት ወዲ 18 ዓመት ዝነበረ ራፊና እውን ብፈለማ ዝኣተወ ናብቲ ናይ ፖርቹጋል ቪክቶሪያ ጉማሬዝ እዩ ነይሩ። ኢሉ እውን ቀፂሉ ብናይ ቤተሰቡ ፍቕሪ ዝዓበየ ዝመንእሰይ ኣብ ዘይፈልጦ ሃገር ኣትዩ ብዘይፈልጦ ቋንቋ ክረዳዳእ ከቢድ ፈተና ኮይኑዎ እዩ። ጭንቀት ምስ ፍርሒ ክንድቲ ዝኽእሉ ዓቕሚ ንከይፃወት ዕንቅፋት ስለ ዝኾንዎ ኣብ ናይ ቪክቶር ናይ ፈለማ ፃንሒቱ ኣዝዩ ተጸጊሙ እዩ። ኣብ ሓደ ሰዓት እውን ናብ ወላዲት ኣዲኡ ብምድዋል ናይ ኩዕሶ እግሪ ነገር ዝሰኻዓለ ኣይኮነን። በቃ ተመሊሳ ክመፅእ ኢሉ እንትዛረባ ወላዲት ኣዲኡ ግና ቆራፅ ዝኾነ መልሲ ሂባቶያ። እቲ መልሲ እውን ሓራይ ክትመፅእ ትኽእል ኢኻ ኮይኑ ግና ኣብ ብራዚል ዝፅበየካ ስሩዕ ህይወት ኣይኮነን። ኣብ ሱፐርማርኬት ተቆፂርካ ወይ እውን ኣብ ጎደና ክትሰርሕ እንተደኣ ኮይኑ ሕልምኻ ተመሊስካ ንዓ ክትብል ተዛሪባቶያ። እዚ ነቲ እንከወዳ መንቀሕ ቃጭል እዩ ነይሩ። ዝጀመርካዮ ምፍጻም ንዝኣመንካዮ ምስኻዕ ብዝብል ኣብ ውሽጡ ብምእማን እውን ድሕሪ ልምምድ ክምለስ ክኢሉ እዩ። ካብ ብራዚል ናብ ፖርቹጋል እንትኣቱ ዘጓነፍዎ ፈተናታት ብዝግባእ ተዋፂእዎም እዩ። ነቶም ፈተናታት እውን ኢዱ ዝህብ ኣይነበረን። ንርእሱ ብዝግባእ እናመሓየሸ ተህቡኡ እናዕበየ ዝመፀ ራፊና እውን ኣብ መጠረሻ ኣብ 2017 ናይ ምስላፍ ዕድል ረኺቡ እዩ። ኣብዛ ዓመት እዚ 43 ፀዋታታት ገይሩ 18 ኳዓሳሱ ከቁፅር እውን ክኢሉ እዩ። እቲ ዓመት ክውዳእ እንከሎ እውን ኣብ ናይ ኤውሮፓ ዓበይቲ ክለባት ዓይኒ ክኣቱ ጀሚሩ እዩ። ኣብ 2018 እውን ኣብ ፖርቹጋል ዝርከብን ካብ ቪክቶሪያ ኣዝዩ ናብ ዝሐሸ ስፖርቲንግ ሊዝበን ክዘዋወር ክኢሉ እዩ። እዚ ክለብ እውን ቅድሚ ራፊና ንክርስቲያኖ ሮናልዶን ንሉዊስ ፊናን ሓዊሱ ንብዙሓት ኮኸብ ተፃዋቲ ኮስኪሱ ዝዓበየ ኣብ ዓለም ኮኸብ ተፃዋቲ ንክኾኑ ዘብቃዐ ክለብ እዩ።
ስፖርቲንግ እቲ ናይ ፈለማ ዓመት ብጉድኣት ተፈቲኑ ዝነበረ ራፊና 4 ጎላት ጥራይ ኣቁፂሩ እዩ። እቲ ዓመት ጉዳእ እንከሎ እውን ራፊና ኣብ ስፖርቲንግ ኣብ ክንዲ ምቕጻል ናብ ፈረንሳ ብምዝውዋር ሓድሽ ፈተና ክሓልፍ ኪኢሉ እዩ። ኣብ ፈረንሳ ሊግ ዝሳተፍ ሬንስ እውን እንተኾነ እዚ ክለብ ኣውፂዎ ዘይፈልጥ ክባር ዋጋ ኣውፂሉ እዩ። ንናይ ፈረንሳ ሊግ ክለምዶ ከቢድ ስለ ዘይኮነ እውን እቲ ዘውፅዎ ዋጋ መሊሱ ብዙሕ ዓወታት ክዓትሩ ገይርዎም እዩ። ኣብቲ ናይ ፈለማ ውድድር ዓመት እውን ሬንስ ናይ ኤውሮፓ ሻምፒየንስ ሊግ ተሳታፊ ንክኸውን ኣኽኢልዎ እዩ። ሬንስ ኣብ ቅድሚ ሕጂ ናይ ኤውሮፓ ሻምፒየንስ ሊግ ተሳቲፉ ኣይፈልጥን። ካብ ትውልዲ ዓዱ ብራዚል ድሕሪ ምውፅኡ ኣብቲ ፈለማ ፖርቹጋል ድሕሪኡ እውን ኣብ ፈረንሳ ብቃዕቱ ምስ ዓበየ ቀፂሉ መገዱ ድማ ናብ እንግሊዝ ኣምሪሑ እዩ። ኣብ 2020 ድሕሪ 16 ዓመታት ተመሊሱ ናብ እንግሊዝ ፕሪምየር ሊግ ክዓቢ ዝኸኣለ ሪልፕስ ዩናይትድ እውን 17 ሚልዮን ፓውንድ ናይ ዝውውር ዋጋ ብምኽፋል ነዚ ተፃዋቲ ወኒንዎ እዩ። ኣብቲ ናይ ፈለማ ዓመት እውን 6 ጎላት ከቁፅር ኪኢሉ እዩ። ኣብ ናይ ሜዳ ምንቅስቃሱ እውን ኣዝዩ ክኢላን በዓል ጥበብን እዩ ነይሩ። ኣብ መበል ካልኣይ ዓመቱ ድማ ናይ ጎል በዝሒ ልዕል ክብል ብምግባር ንመጻወቱ ድማ ኣሲስት ብምግባር ብዙሕ ኳዓሳስዎ ቀቢሉ እዩ። በቲ ናይ ፀወቱ ሰሓብነት እውን ብደገፍቱ ኣዝዩ ዝፍተው ክኸውን ኪኢሉ እዩ። ዕቤቱ ብምቕጻል ድማ ኣብ 2022 ናብ ስፔን ብምኻድ ናብቲ ዓቢ ባርሴሎና ክጽምበር ኪኢሉ እዩ። እዚ ክለብ ንራፊና ከምቶም ናይ ቁልዕነቱ ኣብነት ዝኾኑ ናይ ሃገሩ ሰባት ከም ሮናልዲኖ ዝዓይነቶም ጎሊሆም እተራእይሉ ናይ ብዙሓት ብራዚላውያን ኮኸብ ተፃዋቲ ናይ ቁልዕነት ሕልሞም እዩ። ንሱ እውን ኣብ እንግሊዝ ፕሪምየር ሊግ ዝፃወቱ ቼልሲ ምስ ኣርሰናል ከነፈርመካ እናበልዎን ከለው ናብቲ ናይ ቁልዕነት ሕልሙ ዝኾነ ባርሴሎና ንምኻድ ወሲኑ እዩ። 60 ሚልዮን ዝወፃሉ እዚ ተፃዋቲ ናብ ስፔን ክመጽእ እንከሎ ግና ኩነታት ተሓዋዊሶም እዮም። ባርሴሎና ብናይ ገንዘብ ሕፅረት እናተፈተነ ዘሎ ራፊና እውን ብተደጋጋሚ ጉድኣትን ምስቲ ሊጉን ክለማመድ ስለ ዘይከኣለ ናብ ጭንቀት ውሽጢ ዝኣተወሉ ኣጋጣሚ ጓኒፍዎ እዩ። ኣሰልጣኒ ጃቪ ሄርናንዴዝ እውን ኣብ ናሃቱ ቦታ እቲ ናይ ፈለማ ሕሪኡ ፈረንሳዊ ኦስማን ዴምቤሌ ኮይኑ እዩ። 60 ሚልዮን ዝወፃሉ ተፃዋቲ ቤንች ብምዃን ወንበር ከምውቕ ምኽኣሉን ቀፂሉ እውን ናይ ርእሰ እምነቱ እናነከየ ክመጽእ ገይርዎ እዩ። ኣብዚ ኩሉ ሕልኽላኽ መንጎ ድማ ናይ ራፊና ክእለት ዝዓብየሉ ኣጋጣሚ ተፈጢሩ እዩ። ባርሴሎና ካብ ኣሰልጣኒ ጃቪ ሄርናንዴዝ ተፈላልዩ ንሃርንስ ፍሊክ ቆፂርዎ እዩ። እዚ ሰብ ናይ ጀርመን ባየር ሙኒክ ብምስልጣን ናይ ኤውሮፓ ሻምፒየንስ ሊግ፣ ናይ ጀርመን ቡንደስሊጋን ናይ ዓለም ክለባት ዋንጫውን ሓዊሱ ኣብ ሓደ ዓመት 6 ዋናጩ ዝሓቆፈ ሰብ እዩ። ናብ ባርሴሎና ክመጽእ እንከሎ ድማ እቲ ሃለዋቱ ጠፊዎ ዝነበረ ክለብ ተመሊሱ ናብቲ ብቕዓቱ ንክምልሶ ዓብ ሓላፍነት ተቐቢሉ እዩ። ውዒሉ ከይሓደረ እውን ሃንስ ፍሊክ ናይ ባርሴሎና ድምቀትን ናይ ራፊና ዕቤትን ቁልፊ ኮይኑ እዩ። ከም ደስ ዝበሎ ብሓቦ ንኽፃወትን ክእለቱ ጎሊሁ ንክርአን ኣኽኢልዎ እዩ። ካብቲ ተሰበሮ ቅንዕ ኢሉ እውን ናይ ዓወት ዓመት ንካሕልፍ ሓጊዝዎ እዩ። ባርሴሎና ኣብቲ ዓመት 3 ዋናጩ ክዓትር እንከሎ መሰልጠኒ ሃንስ ፍሊክ እውን ኣብ ስፔን እቲ ናይ ፈለማ ዓመቱ ናይ ስፔን ላሊጋ፣ ናይ ስፔን ዕዉታት ተዓወትን ናይ ስፔን ንጉስ ዋናጩ ክዓትር እንከሎ ራፊና ኣዝዩ ዓቢ እጃም ሒዙ እዩ። ብዘይ ምጥርጣር ናይቲ ዓመት ክእለቱ ዘርኣየሉ ዓመት እዩ ነይሩ። ኣብቲ ውድድር ዓመት 34 ጎላት ብምቕጻር 25 ጎላት ኣሲስት ገበረ ራፊና ኣብዚ ሕጂ ንባላንዶር ብልጫ ተፅቢት ካብ ዝግበረሎም ተፃወትቲ መንጎ እቲ ሓደ ንምዃን በቂዑ እዩ። ኣብ ብራዚል ጎደናታት ብጥራይ እግሩ ኩዕሶ ጀመረ ዝሰብ ብቕጥነቱ ዕዱል ስኢኑ ዝነበረ ኣብዚ ሕጂ ዓብ ሕፁይ ናይ ኩዕሶ እግሪ ተፃዋቲ ኮይኑ እዩ። እዚ እውን ብዕዱል ዝረኸቦ ኣይኮነን፣ ተስፋን ከይቆረፅካ ምስራሕ ዝሓትት እዩ። እስከ ኣብ መጠረሻ ድማ ናብ ናይ ውድቁ ህይወት ክወስደኩም። ኣብ 16 ዕድሚኡ ናይ ኩዕሶ እግሪ መፃወቲ ጫማ ንምዕዳግ ዝነበረ ፕሌይስቴሽን ንምሻጥ ተገደደ እዚ ሰብ ኣብዚ ሕጂ 5.2 ሚልዮን ዶላር ዝዋግኡ ናይ ክባር ገዛ ወናኒ ኮይኑ እዩ። ኣብዚ ሕጂ ኣብ ስፔን ደሚቑ ዘሎ እዚ ኮኸብ ተፃዋቲ ንፀገም ኢዱ ናይ ዘይምሃብ ኣብነት ኮይኑ እዩ። ኣብ ናይ ብራዚል ጎዳና ንጥሜት ዝዕግሰሉ ቅጫ ዘይነበረ ራፊና ኣብዚ ሕጂ 58 ሚልዮን ተፃረየ ሃብቲ ከም ዘለዎ መረዳእታታት ወፂኦም እዮም። ኣብዚ ሕጂ ኣብ ባርሴሎና እናተፃወተ ዝርከብ እዚ ኮኸብ ኣብ ዓመት 13 ሚልዮን ዶላር ኣታዊ ኣለዎ እዩ። ናይዚ ተፃዋቲ ኣታዊ ካብ ባርሴሎና ብዝረኸቦ መሃያ ጥራይ ተመርኮስ ኣይኮነን። ምስ ናይኪ ኣብ ተዋዓዓሎ ናይ ስፖንሰርሺፕ ውዕሊ ኣብ ዓመት 40 ሚልዮን ዶላር ይረክብ እዩ። ነዚ ዝረኽቦ ገንዘብ ትሚሉ ኣየቐምጦን እዩ። ኣብ ዓበይቲ ነገራት ኣብ ምውዓል ዝፍለጥ ሰብ እዩ። ኣብ ትውልዲ ከተምኡ ፖርቶ ኤሌግሪ ብድምሩ ናብ 3 ሚልዮን ዶላር ዝጽግዑ ተፈላለዩ ቪላታት ሰሪሑ እዩ። በቲ ናቱ ፀገም ንከይሓልፉ ብምባል ድማ ኣብቲ ተወለደሉ ከባቢ ናይ መሰልጠኒ ትካል ከፊቱ እዩ።
ኣብዚ ሕጂ ናይ ሜዳ ጽዑንቶ ፈጠራይነቱን ንዓበይ ዝመጽእ ዘሎ ናይ ዘሰብ ብቕዓት ኣታዊኡ እውን ምስ ዓበይቲ ትካላት ናይ ምስራሕ ዕዱላት እናኸፈተሉ እዩ። ካብተን ዘለውኦ ክባራት መካይን ፖርሽ እታ ሓንቲ እያ። ካብኡ ቀፂላ እውን ኣውዲ ኤስአርኬ ድማ እታ ካልእ ክባር ማኪኑ እያ። ማርቼደስ ኢሉ እውን ሬንጅ ሮቨር ስፖርት መካይን እውን ካብተን ብዙሓት መካይኑ እተን ውሕዳት እየን። ኣብዚ ሕጂ ዝነብረሉ ዘሎ ቦታ ድማ ኣብ ባርሴሎና ዝርከብ ቪላ ክኸውን እንከሎ እዚ ክባር ገዛ እውን 5.2 ሚልዮን ዝዋግኡ ቪላ ገዛ እዩ። እዚ ተፃዋቲ ንቤተሰብ ዓብ ክብሪ ካብ ዝህቡ ሰባት መንጎ እቲ ሓደ እዩ። ምስ በዓል ገዝኡ ናታልያ እውን ቅድሚ 10 ዓመት እዮም ተላልዮም። እዚ ናይ ፖርቶ ኣሌግሪ ኮኸብ ተፃዋቲ እውን ኣብ ሓዳር ይኹን ስርሑ ዕውት ዝኾነ ህይወት እናመርሐ እዩ ዝርከብ። እሞ ደኣ ክቡራት ቤተሰብ ኣብዚ ናይ ኮኸብ ተፃዋቲ ራፊና ዲያዝ ንዘለኩም ሬቶ ኣብ ናይ ኮመንት ቦታ ግደፍለይ እናበልኩ ላይክን ሸርን ብምባል ናብ ኩሉ ንክባፃሕ ደገፍኩም ኣይፈለየኒ ክብል ፈቱ።